ወንጌል ሉቃስ ምዕራፍ 15። ጥፍእቲ በጊዕ። ቁጽሪ 1። ኵሎም ተገውትን ሓጥኣንን ክሰምዕዎ ናብኡ ቀረቡ። ፈሪሳውያንን ጸሓፍትን ድማ፣ "እዝስ ንሓጥኣን ደኣ ይቕበል፣ ምሳታቶም እውን ይበልዕ" ኢሎም ኣጉረምረሙ። ቁጽሪ 3። እዚ ምስላ እዚ ኸኣ መሰለሎም፣ ከምዚ ኢሉ፣ ካባኻትኩም ከ 100 ኣባጊዕ ዘለውኦ እሞ፣ ካባታተን ሓንቲ እንተ ጠፍአቶስ፣ ነተን 99 ኣብ በረኻ ዘይሓድግ፣ ክሳዕ ዝረኽባ እውን ነታ ዝጠፍአት ክደሊ ዘይከይድ እንታዋይ ሰብኣይ እዩ? ምስ ረኸባ ኸኣ እናተሓጐሰ ኣብ መንኩቡ ይሕንግራ። ናብ ቤቱ ምስ ተመልሰ ድማ፣ ንኣዕሩኹን ንጎረባብቱን ብሓደ ጸዊዑ፣ "እታ ዝጠፍአትኒ በጊዐይ ረኺበያ እሞ፣ ምሳይ ተሓጐሱ" ይብሎም። ከምኡ ኸኣ ንስሓ ካብ ዘይደልዩ 99 ጻድቃንሲ፣ ብሓደ ዝንሳሕ ሓጥእ ኣብ ሰማይ ሓጐስ ክኸውን እዩ እብለኩም ኣለኹ። ጠፊኡ ዝተረኸበ ቅርሺ ብሩር። ቁጽሪ 8። ወይስ ኣየነይቲ ሰበይቲ እያ 10 ድሪም ዘለዋ፣ ሓንቲ ድሪም እንተ ጠፍኣታ፣ መብራህታ ዘይተብርህ፣ ቤታ እውን ዘይትኹስትር፣ ክሳዕ እትረኽባ ኸኣ ጸቢቓ ዘይትደሊ? ምስ ረኸበታ ድማ፣ "እታ ዝጠፍኣትኒ ድሪመይ ረኺበያ እሞ፣ ምሳይ ተሓጐሳ" ኢላ ነደኖታታን ንጎረባብታን ትጽውዐን። ከምኡ ድማ ብሓደ ዝንሳሕ ሓጥእ ኣብ ቅድሚ መላእኽቲ ኣምላኽ ሓጐስ ይኸውን እዩ እብለኩም ኣለኹ። ብዛዕባ ጥፉእ ወዲ። ቁጽሪ 11። በለ ድማ፣ ንሓደ ሰብኣይ ክልተ ደቂ ነበርዎ። እቲ ንእሽቶ ኸኣ ነቦኡ፣ "ኣቦይ፣ ካብዚ ጥሪት እቲ ዝብጽሓኒ ግደ ሃበኒ" በሎ። ነቲ ገንዘቡ ኸኣ መቐሎም። ድሕሪ ሒደት መዓልቲ ኸኣ፣ እቲ ንእሽቶ ወዲ ዘለዎ ኵሉ ኣኪቡ ናብ ካልእ ርሑቕ ሃገር ከደ። ኣብኡ ድማ ነቲ ጥሪቱ ብቕለትን ዕብዳንን ዘረዎ። ዘለዎ ዘበለ ምስ ወደአ፣ ኣብታ ሃገር ብርቱዕ ጥሜት ኮነ። ንሱ ኸኣ ክስእን ጀመረ። ከይዱ ምስ ሓደ ካብ ደቂ እታ ሃገር እቲኣ ተወዓዓለ። ንሱ ኸኣ ሓሰማታት ክጓሲ ናብ ምድሩ ሰደዶ። ካብቲ ሓሰማታት ዝቕለባኦ ቋርፍ ከብዱ ክመልእ ከኣ ሃረር ይብል ነበረ። ዝህቦ ግና ሓደ እኳ ኣይረኸበን። ሽዑ ናብ ልቡ ተመሊሱ በለ፣ "እንጌራ ዝተርፎም ግዙኣት ኣቦይ ክንደይ እዮም? ኣነ ግና ኣብዚ ብጥሜት እመውት ኣለኹ። ተንሲኤ ደኣ ናብ ኣቦይ ክኸይድ እሞ፣ ኣቦይ፣ ንሰማይን ኣብ ቅድሜኻን ሓጢኣት ገበርኩ። ደጊም ወድኻ ክበሃል ኣይበቅዕን እየ፣ ከም ሓደ ካብ ግዙኣትካ ግበረኒ" ክብሎ። ተንሲኡ ናብ ኣቦኡ ከደ። ኣቦኡ ድማ ገና ርሑቕ ከሎ ረኣዮ እሞ ደንገጸሉ። ጐይዩ ኸኣ ብኽሳዱ ሓኒቑ ሰዓሞ። እቲ ወዲ ድማ፣ "ኣቦይ፣ ንሰማይን ኣብ ቅድሜኻን ሓጢኣት ገበርኩ፣ ደጊምስ ወድኻ ክበሃል ኣይበቅዕን እየ" በሎ። ኣቦኡ ግና ንባሮቱ፣ "ብሉጽ ክዳን ኣምጺእኩም ክደንዎ፣ ቀለቤት ኣብ ኣጻብዑ፣ ኣሳእን እውን ኣብ ኣእጋሩ ኣእትዉሉ። እዚ ወደይ ሞይቱ ነይሩ ሓውዩ፣ ጠፊኡ ነይሩ እውን ተረኺቡ እዩ እሞ፣ ስብሕቲ ላም ኣምጺእኩም ሕረዱ፣ ንብላዕ ንተሓጐስ" በሎም። ክሕጐሱ ድማ ጀመሩ። ቁጽሪ 25። እቲ ዓብዪ ወዱ ግና ኣብ ወፍሪ ነበረ። መጺኡ ናብ ጥቓ ቤት ምስ ቀረበ፣ ከበሮን ጓይላን ሰምዐ። ካብቶም ግዙኣት ንሓደ ጸዊዑ፣ "እዚ እንታይ እዩ?" ኢሉ ሓተቶ። ንሱ ኸኣ፣ "እቲ ሓውካ መጺኡ እሞ ኣቦኻ ብድሓኑ ስለ ዝረኸቦ ስብሕቲ ላም ሓሪዱሉ" በሎ። ንሱ ግና ኰረየ፣ ምእታው እውን ኣበየ። ኣቦኡ ኸኣ ወጺኡ ለመኖ። ንሱ ግና ነቦኡ፣ "እንሆ ክንድዚ ዓመት ተገዛእኩኻ፣ ካብ ትእዛዛትካ እውን ከቶ ኣይሓለፍኩን። ንኣይሲ ምስ ኣዕሩኸይ ዝሕጐሰሉ ማሕስእ እኳ ኣይሃብካንን። እዚ ንገንዘብካ ምስ ኣመናዝር ኮይኑ በሊዑ ዝወደአ ወድኻ ምስ መጸ ግና ስብሕቲ ላም ሓሪድካሉ" ኢሉ መለሰሉ። ንሱ ኸኣ፣ "ወደየ፣ ንስኻስ ኵሉ ሳዕ ምሳይ ኣሎኻ፣ ናተይ ዘበለ ድማ ናትካ እዩ። እዚ ሓውካ ግና ሞይቱ ነይሩ ሓውዩ፣ ጠፊኡ ነይሩ እውን ተረኺቡ እዩ እሞ፣ ክንሕጐስ ባህ ክብለናን ይግብኣና እዩ" በሎ።